እንድዩ ቀቲልዋ። ተቐቲላ ድያ? ንሕፈሮም ከመይ ጌርካ ኣይትፈልጦን ኢኻ? ጽጋባ እዩ። ኣምላኽ ነዚኣ ንእሽተይ እንጀራ ዝሃቦ፣ በስመ ኣብ ኢሉ ክንዲ ዝበልዓ፣ ናይ ቀደም ድኽነቱ ረሲዑ፣ ነዛ መሬት ኣይትጽርኒ እዩ ዝብላ ዘሎ። ኣንቲ ዲኺ ደይኮነትን ክሳብ ክንድዚ ትጭክንላ? ዘይተደቅስ እያ። ካብ መቓብራ ኾዒትኪ ድቃስ ትኸልእያ? ተመርዒኺ ወሊድኪ ግዳይ ዘይተቕስንያ? ወድኻ ቴድሮስ ንጓል ሓጎስ ሃና ከም ዝተጋሰሰ ድሮ ፈሊጥካ ኣለኻ። ከመይ ገይረ እየ ዝፈልጥ? ላም ድያ ጓሉ? ሒዘ ትልወያ? ነዚ ኤስሮም ዝበሃልስ ከመይ ኢላ እያ ረሲዓቶ ዘላ? መን እዩ ኤስሮም? ኣንታ ሓደ ዘይዓቕሙ ዘፍቅር ደፋር ድኻ እዩ። ወዲ ሕፈሮም ከኣ ኣብ ቅድመይ እኳ እናደጋገመ እፈትዋ እብል ስለ ዝነበረ፣ ክልቴና ስድራ ተሓጋጊዝናሲ ሓዳሮም ነውጻዮም ዝብል ሓሳብ ኣለና ኣነ። እንታይ ኢታኸ? እሞ ሕጂ ንጹር መርገጺኻ፣ ድኻ ክትምርዖ የብላን ድዩ? ሰብኣይ ጓለይ ክኸውን ዝኽእል ሰብ፣ ናቱ ትካል ዝውንን ሃብታም፣ ወይ ድማ ሰሪሑ ነብሱ ከመሓድር ዝኽእል ምሁር እዩ ክኸውን ዘለዎ። እዚ እሞ ጽንሓልካ። ሕጂስ ኣብ ምንታይ ኢኹም በጺሕኩም ዘለኹም? ነጊረኪ እንድየ፣ ንሱ ከይሓነኸ መርዓ እዩ ዝብል ዘሎ። ኣነ ኸኣ ከምታ ምስ ሃብታይ ዝተማኸርኩዋ። ሃብታይ ሓወይከ ሰሚዑ ድዩ? ሰሚዕወ። ዋ፣ መን ነጊርዎ? ወይለ፣ ዘረባ ናብ ካልኣይ ናብ ሳልሳይ እንተበጺሑስ ዘይኣንፈቱ ስለ ዝሕዝ፣ ኣጸባብቕ ኣቢለ ዘይነገርክዎን? ከመይ ከመይ ጌርካ ዳኻ ነጊርካዮ? ኣንቲ እዚኣ እባ ደየስተውዓልና ኣላ። በሊ ቃልና ሓደ ክኸውን እንተሓተተኪ እንታይ ኢለ መሲልኪ? ሃየ። ኣቦኣ ኮነ ኢሉ መታን ጓሉ ክትምርዓወሉ ንወደይ ኣታሊሉ ከም ዘቀራረቦም። እወ። እንተኾነ ግን ወደይ ዋላ ሓንቲ ከይተንከፈ ሃዲሙ ከም ዝመጸ፣ ሕጂ ናይ ሓሶት ወረ ይነዝሕ ከም ዘሎ ነጊረዮ። እንታይ እሞ ኢሉካ? ደሓን ደሓን፣ ገንዘብ ይደሊ ዝኸውን፣ ገንዘብ ጌርና ኣፉ ክንዓብሶ ኢና ኢልኒ። ኣቤት ኣቤት ሓሶት፣ ከምኡ ዘይኮነ? ከምኡ እምበኣር ኣይኮነን። በሊ ኣብ ቤት ፍርዲ ምኻድና ኣይተርፈና እንዲ፣ ከምኡ ኢልኪ መስክርሉ ኢኺ። እምስክር፣ ይሕተቱኒ እንዶ። በል ክትፈልጥ፣ ኣባይ ከይበጽሐ ቴድሮስ ወድኻ ክሽሓካ እዩ። እንታይ ክገብር ካብዚ ገዛ ክወጽእ? ዋ፣ ከም ደርሆ ገመዱስ በቲኹ ባዕሉ ርሕቀቱ ሕጺሩ እንዲ ዘሎ። ኣነ ግን ሕስብ ተበልክዎ፣ ከይተረደአካ ዳ እዚ ቆልዓ ትብድሎ ከይትህሉ። ከለ ሱቕ በሊ። ዋ፣ በሊ ክትፈልጢ፣ ንባዕለይ ሓጢኤ ንዓኽን ንዕኡን ኣብ ገነት እየ ደስፍረኩም ዘለኹ። ኦይ፣ ንሱ ወሪድዎ ሰኣን ቀልቡ ዝፈልጦ የብሉን። ንስኻ ግን ርጉም ወላዲ ብውሉዱ ስለ ዝቕጻዕ፣ ኣምላኽ መዓቱ ከየውርደልካ ውሽጥኻ ፈትሽ፣ ንዓይ ከይትልክመኒ። ኣታ ክፈርህ ከተፍርህና፣ እንታይ እዩ ዘፍርሃኪ ዘሎ? ብቐንዱ እዚ ትገብሮ ዘለኻ ሓጢኣት እዩ። ካልኣይ ነገር ድማ ንዘይተጨበጠ መንስቦ ሃብቲ ሓወይ ኣሚንካ ነዚ ቆልዓ ዕድሉ ከይተሕልፈሉ። ኣነ ምስ ሃብታይ ከይተማኸርኩ ዋላ ሓንቲ ኣይገበርኩን። ኣብታ መዓልቲ ቆጸራ ድማ ንሓውኺ ረኺበዮ እየ ናብኦም ከይደ። ከምታ ዝበለኒ ኸኣ ገይረ። ኦሆይ! ሃብቲ ሓወይ ኣይፈለጥካዮን ዘለኻ። ልዕሊ ረብሕኡ ዘቐድሞ የለን። ካልእ ኣማራጺ እንተረኺቡ ብኣኻ ዝሓስብ ከይመስለካ ከም ሰብ እውን ኣይርእየካን። በለ ክትፈልጢ፣ ዞማይ መዓረይሲ ከማይ ገይሩ ዝፈትዎ ከማን የብሉን። ደሓን ንርኢ። ስርሐይ እንደ ግዳ ኣባኺርካኒ። ከይደ ደኣ። ኣፈሮም፣ ከመይ ቀኒኻ? ኣምላኽ ይመስገን። ኣፈሮም፣ ብቐዳማይ እኮ ዘይግቡር ኢኻ ጌርካና። እንታይ ማለት እዩ ዘይግቡር? እዋ፣ ረጊጽካና ከይድካስ ስጋብ ሕጂ ኸኣ ኣይተጣዓስካን ዶ? ለባም እዩ። ደሓን ዝሕል ምስ በለ ባዕሉ ደዊሉ ይቕሬታ ክሓተና እዩ እንተበልካስ ወይከ። ስለዚ ዓሻ ኢኻ ዲኻ ትብለኒ ዘለኻ? ዓሻ ኢኻ ይወጻኒ። ዘይኣመልካ ግን ናይ ዓሹ ስራሕ ሰሪሕካ እየ ዝብለካ ዘለኹ። ንዓኻ ይቕሬታ ዘይሓተትኩኻ ይቕሬታ። እንተ ብዛዕባ ሓጎስ ግን ደሓን። ሕጂ እውን ትጋገ ኢኻ ዘለኻ። ምስክርነት ንማዕተብካ እዩ። ሓጎስ ግን ዋላ ሓንቲ ዝበለካ ነገር የብሉን። ክሳብ ሕጂ ትሕለቐሉ ኣለኻ? ኣይትጋገ። ኣነ ንስኻ ኣይትርሕቀኒ፣ ንሱ ኸኣ ኣይቅርበኒ። እቲ ሓቂ ግና ሓቂ እያ። ሕጂ ደሓን፣ ናይ ዝሓለፈ መግደፎ። ሕጂ እንታይ መምጺእኻ? መምጽኤ ዶ? እወ። ጽቡቕ። ሓጎስ መጺእኒ ነይሩ። ብሽምግልና እንድሕር ዘይሰምዕ ኮይኑ፣ ኣነ ክኸስስ እየ ይብል ኣሎ። ኣነ ኸኣ እንታይ ሓሲብካ ክብለካ ኢለ እየ መጺአ ዘለኹ። ንዓይ ንሕፈሮም ክሲ የፍርሓኒ። ደሓር ከኣ ይኸስስ ኣለኹ እንዳልካ ዲኻ ትኸስስ? ዶ ዋላ እቲ ቤት ፍርዲ ስለ ዘይፈልጦ ከርእዮ ይደሊ? እዋ፣ ኣሕፈሮም፣ እዚ ብድዕ ዘረባ እኒኦ እንዶ በሎ። ካባይ ካብ መቕርብካ ሓሊፉስ መን እዩ ከስምዓካ ደሊኻ? ኣነ ዝሰምዖ የብለይን። እቲ ክገብሮ ዝኽእል ይግበሮ፣ ኪድ ንገሮ። እዚ ደኣ ዘይተርፍ እንድዩ። ቅድሚኡ ግና ጽባሕ ንግሆ ከም ለባማት ጀሚርካ ንምንታይ ኣቋሪጽካዮ ከይብሉኒ ኢለ እየ ድመላለሰኩም ዘለኹ እምበር፣ ሰብ ጉዳይ ዘለኹሞ ኣይግድሰኒ እኮ እዩ ኣነ። በቃ ከምኡ ኢልካ ኣፍካ ሒዝካ ኪደለይ ይብለካ ኣለኹ ኣነ ኸኣ። እዋእ። እወ። በል ክትፈልጥ፣ እዛ ቆልዓ ጠኒሳ ኣላ። መቸስ ቆልዓ ኢኹም ትሓስቡ። ነዚኣ ደም ሒዝኩም። ሰሚዕካ ኣለኻ? ኣነ ጽባሕ ንግሆ ዘይድገም ዘረባ ኣይዛረብን እየ። ራእየ እዚ ወረቐት። ናይ ሕክምና መረጋገጺ። ተንብቦ ተኾንካ ኣንብብ። ሰሚዕካኒ ጆሲ? ብጣዕሚ ትዝሕለኒ ኣለኻ። ንመን ኢኻ ንዓይ? መን ዶ ኣሎ ካልእ ሰብ ምሳይ? እወ ንዓኻ። ኣነ ዳ እንታይ ገይረ? እቲ ናይ ባጽዕ ትራንዚስተር ቋሕማም ምዃኑ ምሽ ትፈልጥ ኢኻ? እህ እሞ? እንታይ እህ እሞ? እተን ማካይን ብቕትማሊ ክኣትዋ ዝግበአን እኳ እዩ። ኣነ እኮ ካብ ምድዋል ኣየዕረፍኩን። እሱ እዩ ቀሪበ ዶ መጽእ ኣለኹ ዳበለ ደሽካዕልል ዘሎ። እንድሕር ከም ዘሽካዕልል ትፈልጥ ኮንካ ንምንታይ ባዕልኻ ዘይተበገስካ? እዚ ስራሕ እዚ ንመን ገድፈሉ? እዚ ሕቶ ሕቶ ኢልካ ትሓተኒ ኣለኻ? ኣየናይ ከም ዝዓቢ ትፈልጥን ማለት ድዩ? ንዓይ ዘፍርሓኒ ዘሎ እኮ ምስቲ ይመጽእ ኣለኹ ቀሪበ እየ ዝብሎ ዘሎ ኣብ መገዲ ከይንመሓላለፍ እየ ፈሪሐ። ሰሚዕካ ኣለኻ? ብስራሕ ትጻወት ኣለኻ? ሕጂ እኳ እተን ማካይን ንዋናታተን ዝወሃብ ግዜ እዩ። ባዕልኻ ትፈልጥ ጉዳይ ኣይኮነን። እንታይ? እንታይ ኢኻ ትብል ዘለኻ? ክሳብ ሕጂ? በል ስማዕ። ስምዓኒ እሞ። ኣንታ ሳይካኒ ስምዓኒ። ኩሉ ስራሕ ኣቋርጾ። ኣቋርጾ? ኣቋርጾ ማለት ዶ? ኣቋርጾ እዩ። ኣይትተንክፎ ማለት እዩ። እወ፣ ኣየድልየንን እዩ። ስማዕ፣ ኣቋርጾ ኢለካ ከለኹ እንተዘየቋሪጽካዮ፣ ገለ ጸገም ምስ ዘጋጥም ተሓታቲ ኣይኮንኩን። ካባይ ድማ ወላ ሓንቲ ቅርሺ ኣይትረክብን ኢኻ። ዝብለካ ዘለኹ ስምዓኒ ሕጂ። ሰብ ኣበጊሰ ስለ ዘለኹ ስራሕካ ተቋርጾ። ሞባይለይ ሪከርድ ስለ ዝገብር ጽባሕ ምስክር እያ። ቻው። መኪናኻ ኣልዒልካ የላ ተበገስ። ኩሉ ኣሳሊጥካ ጽባሕ ሒዝካዮ ንምጻእ። ኣውቲስታታት ከ? ኣውቲስታታት ከ ክትብለኒ? ንስኻ እውን ኣብ ስራሕ ኣለኻ። እሂ? እንታይ ማለት እዩ? እንታይ ደ ክዛረብ ጸኒሐ? ኣውቲስታታት ካብ ዝኸዱ እኮ ሰሙኖም ገይሮም እዮም። ከፋሊ ዘለዎ ሆቴል በጥ ኢሎም ጠንቀላዕላዕ ኣብሉሉ ኣለዉ። ሕጂ ተረዲኡኒ ኣሎ። ከይደ ኣለኹ። መንጆርኖ። መርሓባ ዘማይ፣ መርሓባ ዘማይ፣ ገጽ ዝፈትዎ ርኤና። ንዓስኪ ንዓ፣ ንዓ፣ በዚኣ ኮፍ በል፣ ንዓ፣ በዚኣ ኮፍ በል፣ ኮፍ እስኪ በል። በየና መጺኻ? በዚ እንዳሓለፍኩ እየ ላጊሰካ። እንታይ ኣለ ሓድሽ? ብዛዕባ ናይቲ ዓጃው ዲኻ እንታ? ብዛዕባ ጉዳይካ ማለተይ። ተመርጺ ሓፍተይ ከኣ ደዊላትለይ ነይራ እሞ። እሞ እንታይ ኢላትካ? ክላ ስቕ ኢላ እያ። ኣንስቲ ትፈልጠን እንዲኻ? ፈሪሐን እኮ እየን ዘፍርሓኻ። ኣንታ ትምህርቲ ሓፍተይ ሎሚ እያ ጀጅያ እምበር፣ ሰብኣይ ሰብኡት እኮ እያ ነይራ። እወ ሓቅኻ፣ ሎሚ ግን እንድዕላ በጃኻ ኢለካ። ኣምላኽ ዶ ሓጢኣት ዶ እንዳበለት ጠቑ ኣቢላኒ በቃ። ደሓን። ናታ ግደፎ እሞ፣ ኣብ ምንታይ በጺሕኩም ኣለኹም? ኣነ ደኣ በተን ዝበልካኒ እየ ዝኸይድ ዘለኹ። በተን ዝበልካኒ። እወ። እወ። ከምኣ ጥራይ ግበር። ንድኻታት ጽቡቕ ገይረ እንድየ ዝፈልጦም። ካልእ ዶ መሲሉካ እዩ? ደም ምብላዕ። ገንዘብ እኳ ይደልዩ። እወ። እንታይ ድዩ መሲልካ? ከምዚ ጎቦ ኹን ወይ ምስ ጎቦ ተጸጋዕ ዝብል ናይ ሕማቓት ምስላ ድዩ ኢላትካ? ፈለጥ። ደሓን ገንዘብ ጌርና ክንጸፍዖ ኢና። ዋ፣ ሕጂ ኸኣ ሓንቲ ሓዳስ ተዋስኦ ሰሪሖም ኣለዉ። እንታይ ትብል? እቲ ሓድጉ መጺእኒ ጸኒሑኒ። እቲ ሸምግለና ዝበልኩሞ ድዩ? ንሱ ወ። እሞ እንታይ እዩ ዝብል ዘሎ? ዋ። ንሱ ድማ መዕጸዊ ኣፍ ገንዘብ ደልዩ? እንታይ ደኣ፣ ከምኡታት እዩ። እታ ቆልዓ ጠኒሳ ኣላ። ሓጎስ ደኣ ክኸስስ እየ ይብል ኣሎ። ኢሉስ ሰንፈላል ኣይገብረንን ኣንታ ወዲ። ኣታ ሓቅኻ እንዲኻ ደኣ እሞ ተዋስኦ ዝሰርሑለይ ኣለዎ ትብል። ኣልዕል ኣቢሎም ከፈራርሑኻ ደልዮም እዮም። ኖ፣ ኖ፣ መጀመርያ እኮ ኣነ ከምዚ ንስኻ ትብሎ ዘለኻ ሰሓቅ ክርትም እየ ኢለ። ደሓር ግን እቲ ናይ ሕክምና ወረቐት ምስ ረኣየንስ ሰገጥ ኣይብልን። ኣንታ ሽጣሮም ድዩ ጠፊእካ? ናይ ሕክምና ወረቐት ምርካብ ክጽግሞም፣ ናይ ጥንስቲ ሽንቲ ሒዞም ከይዶም የውጽዎ። እንተ ኸፍአ ድማ ብረብሓ ንሓንቲ ጥንስቲ ከይዶም ኣመርሚሮም የውጽዎ። ሽም ናይታ ቆልዓ ኣብቲ ወረቐት ኣርእይኒ እንዳበልኩ። ኣሕፍሮም። ደሓን እዚ ናባይ ግደፎ። ካብ ወረቐት ናይ ጥንሲ ምውጻእ ባናና ቀሪፍካ ምብላዕ ይቐልል። ብገንዘብ እንታይ ዘይግበር? ሕራይ፣ ይግበሮ፣ ይግበሮ። ዋ። ስማዕ ኣሕፍሮም፣ ዋላ ናይ ብሓቂ እንተጠነሰት፣ ንዓኣቶም ብገንዘብ ጌርና ኣፎም ዓቢስና፣ እቲ ጥንሲ ነስድዶ። ጥራይ ድሕሪ ሕጂ ወድኻ ናብኣ ገጹ ከይቀርብ ክትከታተሎ ኣለካ። ወይ ምቑራብ! ዋ፣ ካብታ ሸሉ ናብታ ካንሸሎ ከማን ምውጻእ ዘየፍቅዶ። ጽቡቕ ጌርካ። ደሓር ከኣ ብዛዕባ እዚ ጥንሲ ንተመርጻ ከይተምልቐላ። ኣይነግራን። ዋ፣ ባዕለይ ንሰበይቲ ነጊረ ዘርኢ ምድሪ ክገብሮ። እወ፣ ተመርጻ ሓፍተይ ይፈልጣ እየ። እንድሕር ጠኒሳ፣ ጓል ኣንስተይቲ ክትብደል የብላን፣ ክነመርዕዋ ኢና ኢላ ኣሻፈረኝ ክትብል እያ። ዋ፣ ኣንታ ንተመርጻ ጽቡቕ ጌርካ ኢኻ ልዕለይ ትፈልጣ። እ? ኣይ ንስኻ። ጠባይ ምሳይ ዝዓበየት ሓፍተይ ክጠፍኣኒ፣ ብድሕረይ ከም ዝፈለጥካያ ረሲዕካያ? ዋይ፣ ኣታ ሱስ ብሓቅኻ። ስማዕ እንዶ ኣነ ክነግረካ። ብዛዕባ ቴድሮስ ወደይን ብዛዕባ ሚካል ጓልካን ክንዘራረብሲ፣ እዛ ጉዳይ ምግጣም ኣይገርመካ? ከምኡ እዩ። ኣብ ኩሉ ሰናይ ነገር ጸይቂ ኣሎ። ልክዕ፣ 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 ልክዕ። እሞ ንሚካል ከ ተናኺፍካላ ዲኻ ቁሩብ? ዋይ፣ ተናኺፈላ ጥራይ ድዩ? ወረ ሕጅስ ከመይ ዝኣመሰለ ሊቅ ዝኾነ ዶክተር እየ ቆጺረላ ዘለኹ። እ? እንታይ ድኸውን ዶክተር ኣነ? እንታይ ማለትካ እዩ? ዋ፣ ማለትሲ፣ እቲ ዶክተር ዝሕክማ ከይከውን እሞ፣ ሙሉእ ጥዕና እንተረኺባስ ነዚ ዝብሎ ዘለና ከይትሕሶም ኢለ። ሕጂ ዶ ሙሉእ ጥዕና ተረኺቡ ኢልካ ኢኻ? እይ። ጻዕርና ከመይ ጌራ ካብዞም ቁርዲድ ድኻታት ትርሕቕን ተባሳጫ ነብሳ ከይተጥፍእ እሞ፣ ኣዲኣ ብመንፈስ እንዳመጸት ጦቕ ተብለኒ ስለ ዘላ ከይተቃብጸኒ ኢለ። እንታይ ኢኻ ትብል ወደይ? እምበኣር ክሳብ ሕጂ ብሕልሚ እናመጸት ድቃስ እያ ትኸልኣካ ዘላ። ብሕልሚ ጥራይ ድዩ? ሎምስ ብጋህዲ እዩ ገዲዱኒ ዘሎ። ወረ ሎምስ እምበር ከም ሞይታ ድያ ምባል ይበጽሕ። የብል እዩ ዘየብል ኣይኮነን። እንታይ እሞ ዝግበሮ? ኣብ ክንደይ ማይ ጮሎት ዘይከድካ፣ ክንደይ ኣቕሽቲ ዘይደገሙልካ። እዚ ተኣምር ጥራይ ኢልካ እዩ ዝሕለፍ። ተኣምር፣ ተኣምር፣ ተኣምር። ዓለም መመላእታ የብላን። ሃብቲ ሂባ ጥዕና ትኸልእ። ብልክዕ ኮይኑካ፣ ኮይኑካ። ሕጂሲ እቲ ዶክተር እንታይ እዩ ዝገብረላ? እንታይ ይገብረላ? እወ። ይደርፈላ። ሓደ ሓደ ግዜ ኸዓ ስዕስዓላ። ኣንታ ሃብታይ፣ ኣነ ቁም ነገር ይሓተካ፣ ንስኻ ኸዓ ዳእላ ተላኢካ። እንታይ ደኣ እሞ ክብለካ? ሓኪም እንታይ ድዩ ዝገብር? እታ ጥዕናኣ ትከታተላ ዝነበረት ሓኪም እያ ኣምጺኣቶ። ኣብ ርእሲ ዶክተርሲ ዶክተር? ኣንታ እዚ ዶክተርና ዝፈላለ ይመስለኒ። ሕጂ ጭንቀት ትገብር ስለ ዘላ፣ ናይ ኣእምሮ ሓኪም እዩ ዘድልያ ኢላ እያ ኣምጺኣቶ። እሳ ኸ እታ ዶክተራ ዝነበረት ከ? ንሳ መገሻ ኣለዋ። ሓቂ ሓይሽ ምስ መጸና እውን ኣነ ይጸላእክዎ። ንፉዕ እዩ ዝመስል። ዓቢ ዲኸ ንእሽተይ? ኣጆኻ ኣይትፍራሕ። ማይ ስትይ ዘበለ እዩ። ደሓር ድማ ንሚካል ቁሊሕ ዝብል ኣይኮነን እምበር፣ ዕድመ ደኣ እንታይ ኣለዎ? ዘይቁጽሪ። ይግበሮ፣ ይግበሮ። ኣንታ ከምዚ ንዓይ ዘጋጠመኒ ከየጋጥማ። ዋ፣ ደሓር ከኣ ለቱ ዶክተራ፣ ካብቶም ዘይመዛንኣ ርሓቕ በላ ዲልካዮ። ብዛዕባኡስ ንዓይ ክጥዕመኒ ኢለ እምበር ከኣ፣ መን ዘቢቱኒ ክብል። ዋ። ከይደ ደኣ ከይደ። በል፣ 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 በል። በል፣ ክድውለልካ እየ፣ ክድውለልካ። ንደዋወል ደኣ። ዶክተር፣ ደሓን ዲኻ? እንታይ ሓድሽ ነገር ዝተፈጥረ ኣሎ? ብወገን ሚካል ስሙዝ እዩ ዝኸይድ ዘሎ። ኣዝያ ጽቡቕ ለውጢ ትገብር ኣላ። ብልክዕ። ዋላ ንዓይ እውን እኮ እቲ ለውጢ ተራእዩኒ። ከም ሎሚ ቅነ ሕጉስቲ ኮይና ርእየ ኣይፈልጥን። እዚ ለውጢ ዋላ ንዓይ እዩ ቀልጢፍኒ። የቐንየለይ ዶክተር፣ ፍረ ጻዕርኻ እዩ። ሚኪ እውን ሓጊዛትኒ እያ። እሞ ብዛዕባ ደሞዝካ ዲኻ ተዘራርበኒ ደሊኻ? ኣይኮነን። እሱ ደኣ እንታይ ዘህውኽ ኣለኒ? እንታይ ደኣ እሞ? ሶሪ፣ ከምዚ ክብለካ እኳ ኣይግብኣንን እዩ ነይሩ። እንታይ እሱ? ቅልጥፍ ኢልካ ንገረኒ እንዶ፣ ኣሻቒልካኒ እኮ። ቅድሚ ሕጂ እኳ እንፊተልካ ነይረ እየ። ሕጂ ድማ ሚካል እናተመሓየሸት ክትከይድ እንከላ፣ ብኣንጻሩ ኣነ ድማ ጥዕና ስእን ኣለኹ። እሄ። ከምቲ ዝበልኩኻ፣ ሚካልን እታ ብሞት ዝተፈለየትኒ ሕጽይተይን ብኹለንተንአን እየን ዝመሳሰላ። እምቧ። ይገርመካ እዩ፣ ከምዚ ዓይነት ምምስሳል ርእየ ኣይፈልጥን። ክሳብ ምስራሕ እኮ እየ ስኢነ። ሕጂ እሞ እንታይ እዩ ዝግበሮ? እንድዒ፣ ዋላ ንዓይ እዩ ሓርቢትኒ ዘሎ። ርግጽ እዩ ምስ ሞያይ ዘይከይድ እየ ዝዛረብ ዘለኹ። እንተኾነ ግን ፍቕሪ ልዕሊ ሕጊ እዩ። ሕጊ ግዳ ሰብ ዝፈጠሮ ልዕሊ እምነት እውን እዩ። ኣብርሃም ኣፈወርቂ ወዲእዎ እንድዩ። ሓጢኣት እንተኾይኑ ክጸድቕ ኣይደልን እንድዩ ኢሉ። ልክዕ ኣሎ። ኣነ ገሪሙኒ ዘሎ፣ እቲ ሳሕቲ ጥራይ ዘጋጥም፣ ዋላ ናይ ሰብነተን መኣዛ እኮ እዩ ዝመሳሰል። ሽታ ነብሰንሲ ሓደ። እንታይ ትብል? እመነኒ እየ ዝብለካ፣ ዋላ በተሓሳስበአን ናይ ኣይደንቲካል ትዊንስ፣ ማለት ናይ ማናቱ ኣተሓሳስባ እዩ ዘለወን። ርአ በል። ኣታ እንታይ ናይ ኣጋጣሚ ኣጋጣሚ እዩ? እሂ ዶክተር። እታ ክብለካ ዝጸናሕኩ ሕጽይተይ፣ ካብ ዓይነታት ጽማቕ ፓፓያ ከም ዝፈቱ ፈሊጣ፣ ኩሉ ግዜ ፓፓያ ጥራሕ እያ ተቕርበለይ ነይራ። እዋ፣ ሕጽይቲ ዶ ኣላትካ ድያ? ኖ፣ ኖ፣ ብሞት ተፈልያታ። ልክዕ ከኣ ንዓኺ እያ ትመስል። ንስኻ ከ ትፈልጣ ዲኻ? ከምኡ እምበር ክብለኒ ጸኒሑ። እሂ ዶክተር። ሓቁ ኣሎ። ብዛዕባኺ ኢና ክንዕልል ጸኒሕና። እሞ ሶሪ ኮሊፈኩም እየ። ኣብ በበይንና ኮይናስ ብዛዕባ ሓንቲ ኣርእስቲ ኢና ክንዛረብ ጸኒሕና ማለት እዩ። ከመይ ማለት? ማለተይሲ፣ ኣነ እውን ነዘን ጽማቕ እንዳጸመቕኩስ፣ ብሓሳበይስ ንዓኻ ክጸብቀልካ ጸኒሐ። ኣቶ ሃብታይ፣ ካብዚ ንላዕሊ ምጽማም ንዓይ ኣዝዩ ሓደጋን ሕማምን እዩ። ስለዚ ክውስን እዩ ዘለኒ። ወይ ጽቡቕ ገይረ ስራሐይ ክቕጽል፣ ወይ ከኣ ስራሐይ ኣቋሪጸ ነብሰይ ከድሕን። ሕራይ ጽቡቕ። እሞ ውሳነኻ ንገረኒ እሞ ውሳነይ ከኣ ክነግረካ። ምናልባት ኣብ ሓደ ውሳነ እውን ንህሉ። ኣነ ብሕጽር ዝበለ መንገዲ እዚ ቅንያት እዚ ሰለም ከየበልኩ እየ ቀንየ። ስለዚ ኣውሪደ ኣደይበ፣ እቲ ሓዳር ናይ ምግባር ሸውሃተይ ዳግም ክኽፈት ይስምዓኒ ስለ ዘሎ፣ ንሚካል መናብርተይ ክትከውን መሪጸያ ኣለኹ። ስለዚ እንታይ ይመስለካ? እ? እስከ ድገመለይ። ነዛ ናይ ኮ ምእማን ስኢነዮም። ሓልም ድየ ዘለኹ? ሚካል፣ መናብርተይ ናይ ሓዳር ብጸይተይ ክትከውን ተመንየያ እብለካ ኣለኹ። እሂ፣ ተጋግየ? እንታይ ገይግኡ ደኣ? ዶክተር ደጋገ እዩ። ንሚካል ጓለይ ብዙሓት እንድዮም ንሓዳር ዝደልይዋ ነይሮም። ንዓኻ ግን ክሓስበሉ እየ፣ ክመክር እየ ኢለ ግዜኻ ክቐትል ኣይደልን። ንስኻ ምሁር ኢኻ። ካልኣይ ድማ ብዓይንኹም ስለ ተረዳዳእኹም፣ ደሓር ድማ ንሚካል ጓለይ ብቐረባ ንጥዕናኣ ክትከታተላ ስለ ትኽእል ብኹሉ ምሉ ተቐቢለካ ኣለኹ። ሚካል ግን ክትሕተት እዩ ዘለዋ። ቅድሚ ምውሳንካ ምስ ሚካል ምልዛብ ከድልየካ እዩ። ስለምንታይ? እንታይ ኢለ ክሓታ? ኣብ መንግስተ ሰማይ ክትኣቱ ትደሊ ዲኺ ኢልካ ዶ ሕተት እዩ? ምናልባት ዓርኪ ህልዋ፣ ንዓይ እውን ከም ሰብኣያ ዘይክትቅበለኒ ትኽእል ትኸውን፣ ወይ ከኣ ገለ መደብ ህልዋ። ብዛዕባ ንዓኻ ምቕባል ቁሩብ እንተ ትጸንሕ ኔርካ፣ ባዕላ ምሓተተትካ ኔራ። ተዓዚበያ እኮ እያ። ንስኻ ክትመጽእ ከለኻ ከመይ ደኣ ሕቒቕ ትብል? ነብሳ መሓራ ኣዲኣ ኣብቲ ፈለማ ሌላና ገዝኦም ክኸይድ ከለኹ፣ ልክዕ ከምዚኣ ትገብር ነይራ። ሕራይ ከም ዝበለትካ ውሰዶ። ብኣይ ወገን ውዱእ እዩ። ንሳ እውን ቃለይ ኣይትዕብርን እያ። ኣንታ ዘረባ ጥራይ ዶ ኮይና? ስተ ስተ። ኦፋ፣ እዚ ሰብ እዚ እኮ ምስራሕ ከሊእኒ። እንታይ ደኣ ኮይኑ? እታ ጓል ደኣ ገለ ጸሊዋ ኮይኑ? እዚ ሰብ እምበር ከጸልለኒ ደልዩ። ኢታ ደሓን ዲኻ? እንታይ ኾንካ? ይህ ሃብታ ሓወይ፣ ደሓን ዲኻ? ንስኻ እምበር ደሓን ዲኻ? ሃብታይ፣ ደሓንካ እንዲኻ? ምስራሕ እኳ ከሊእኻኒ። ኣይትሓስብን ዲኻ? እንተ ዓጽየካ እኮ ስራሕ እዩ ዘለኹ። ቁሩብ ኣይርዳእካን? ዶ፣ ሶሪ፣ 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 ሶሪ። እንታይ ኾንካ? ደሓን ዲኻ? ኣታ እቲ ማእከላይ ሽማግለ ዝገበርናዮ ሓድጉ ደዊሉለይ ጸኒሑ። እህ እሞ? እቲ ብጓልሲ። መን? ሓጎስ? ንሱ ወ ሓጎስ ኣይሃባ፣ ሓጎሰይ ክዘርገለይ ይፍትን ኣሎ። ንሱ ንዓኻ፣ እስኻ ኸኣ ንዓይ። እንታይ ኢልካ ኣይሰማዕኩኻን። ስቕ ኢልካ እንዶ ቀጽል፣ ንሱ ድዩ እብለካ ኣለኹ። እወ ንሱ እዩ። ክኸስስ እየ ኢሉ ሰብ ልኢኽለይ። ዳሓን፣ ናይቲ ዋሕስ ዝበልካዮ? ናይ መን? ናይ ሓድጉ? ኣንታ እንታይ ፈሊጠሉ? ሓድጉ ድዩ ሕንጉጉ? ቁጽሪ ቴሌፎኑ ጥራይ ቴክስት ግበረለይ። ናይ መን? ናይ ሓድጉ? ቻው፣ ቻው። ዋ። ኣሎ። ዋ። እንታ ዓዲዋ ድዩ? እንታይ እዩ ዝኸውን ዘሎ? ሞታ ጓሉ ድኣ ገለ ኮይና ኮይና? ሰብ ገዛ ከመይ ውዒልኩም? ዋይ፣ ሃብተ ሓወይ፣ በየን ደኣ በሪቕካ? በዚ እንዳሓለፍኩ እየ ላጊሰ፣ ከይረግጸኪ ኢለ። ጽቡቕ ጌርካ እምበር፣ ኣይዛ ሞባይል ጥራይ እንዳ ኮይና ርክብና፣ ንዓ በል ኮፍ በል። ንዒ ደኣ ተመለሲ። ዘይግዜኡ ኣብ መንጎ ሕጽበት ዘይከውን። ብዛዕባ ሕጽበት ኮንካስ ወዲኤ። ሰላም ክብለኪ ኢለ ላጊሰ እምበር፣ ኣነ እውን ተሃዊኸ። በል ደሓን፣ ናይ ቁልጡፋት ጥዕምቲ ሻሂ ክገብረልካ። መን ኢሉኪ? ስራሕኪ ጥራይ ስርሒ። ኣሕፈሮም ከ ስራሕ ድዩ? እወ፣ ኣይ እዋን ስራሕ እንድዩ። ወረ ሎም ቅነሲ ክዝክረካ እዩ ቀንዩ። ብዛዕባ ቴድሮስን ሚካልን ድዩ? እወ፣ ከመይ ከምኡ እዩ ዝኸውን ዘሎ እዚ ጉዳይ? ኣነ እኮ ትዝክርያ እንዲኺ እታ ጓል ዓድና ለምለም? ለምለም ኢልካ? ትታ ኣብ ዓዲ እንዳ ጠሓኒትን ስታላን ዝነበራ ሃብታም ጓል ዓድና? እሂ እሞ፣ ፈልጣ እወ። ንሳ እኮ እቲ ምስ ሰብኣያ ከርተት ኢላ ዘጥረየቶ ሃብቲ ጓኖት ከይጻወቱሉ ኢላ ሰብኣያ ምስ ሞተ ነዚ ሓደ ወዳ ንጓል ሰብኣያ መርዓቶ። እዋይ፣ ዘክርዮ እወ። ሽዑ እዛ ተንኮለኛ ሃብታ ናብ ካልእ ከይተስግር ኢላ ከምኡ በሃል ነይሩ። እወ፣ ኣብዚ ንጉርሒ ተንኮል እዮም ዝብልዎ። ሳላ ከምኡ ዝገበረት ግን ምስ ሃብታ ሞይታ። ኣነ ድማ ብናታ ልቦና ምሰጥ ስለ ዝነበርኩ እየ ንሚካል ጓለይ ንቴድሮስ ክህቦ ዝሓሰብኩ። ዝሓሰብኩ? እንታይ ዶ ዝተፈጥረ ነገር ኣሎ እዩ? ሎሚ ለይቲ ንሚካል ጓለይ ወላ ሓንቲ ገደፍኩላ። በትሪ ገይረ ቅርስም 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 የቢለያ። እይ፣ እንታይ ገይራ? ፈቓደይ ምምላእ ኣብያ፣ ኣይእዘዝን ኢላ ዕጭ ሓንፊፋ። እሞ እዚሲ በትሪ እዩ መፍትሒኡ? መሲሉኒ ስለ ዝሓረቕኩ፣ ንዘይተመራጺ መራጺ ክመርጽ ተቐሲበ። እሞ ተጋጊኻ? ተጋግየወ። ከመይ ድየ ተጣዒሰ? ድሕሪ ፍጻመ ምጥዓስ እሞ እንታይ ይዓብስ? ሓቅኺ። ሰብኣይኪ ሓሪቐ ከለኹ ምስ ደወለለይ እንታይ ከም ዝበልክዎ ከማን ኣይርድኣንን። ኣሕፈሮም ምስማዕ ኣብዩኒ እምበር ኣነ ነጊረዮ እየ። ኢሉኒ። ንስኺ ደኣ ለባም እንዲኺ። እንታይ እሞ ክትገብሪ? ካብ ዓሻ ሓው ናብ ዓሻ ሰብኣይ ኮይኑኪ። ስማዕ ሃብታይ፣ ብቐደሙ እውን ተጋጊኹም ኢኹም። እዛ ቆልዓ እንታይ ገበረት? ኣዲኣ ለይቲ ብመንፈስ መጺኣትኒ ዶ? በጃኺ ኢለኪ ብዛዕባ ናይ ኣዲኣ መንፈስ ኣይትዘክርለይ። ደሓን፣ ቅንዕና ዘይብሉ ዝተዓወተ ጉዳይ የለን። ሕጂ ድማ እዛ መንጎና ዘላ ፍቕሪ ከይትጠፍእ እዛ ጉዳይ ትትረፍ። በቃ፣ ከምኣ ኢልኪ ንሰብኣይኪ ረድእዮ። ዎይ፣ ፈቲኺ እንዶ ንጉስ ትምርቓ፣ ከይፈተወ ውሕጣ። ወረ እታ ቆልዓ ጠኒሳ እበሃል ኣላ። እ? ጠኒሳ? ኣታ ክንደይ ትሓስቡ? ኣዋልድ ከም ዘይወለድኩምሲ ከምዚ ጌርኩም ጓል ማርያም ክተጋፍዑ? ወይለይ፣ ኣይነገረክን ድዩ? እንተዝፈልጥ ዶ የንጸርጽር ኣለኹ? ንስኻ ኸ ደኣ መዓስ ፈሊጥካ? ኣነ ደኣ ሎሚ ብቴሌፎን እዩ ነጊሩኒ። ንሱ ግን ሓቢእዎ ዝጸንሐ እዩ ዝመስል። ኦይ፣ ሓቢእዎ እያ በለ። ተሓቢኤን ይጠንስኦ፣ ሰብ ኣኪበን ይሓርስኦ። ሰብ እምበር ንፋስ ድያ ክትወልድ? ከምኡ ዘይኮነ፣ ሓቅነቱ ከረጋግጽ እዩ ዝኸውን። ኣነ እውን እኮ ስለምንታይ ኣቐዲምካ ዘይነገርካኒ ኢለ እየ ተቋይቐዮ። ግናሲ፣ ጠኒሳ እንተኢለዮስ ንሚካል ጓሉ ኣይህበንን ኢሉ ስለ ዝፈርሐ ኢለ ሸለል ኢለዮ። ኣታ ሕጂ እንታይ እዩ ዝግበሮ? ነቶም ዝሓዞ ዘይብሉ ዘታልሎም ዝነበረ፣ ጽባሕ እንዳ ሒማና ምዃኖም ዘይተርፎም፣ ሕጂ ብኸመይ እዩ ክዕረቖም? ጉዳይ ሰብኣይኪ ጥራይ ግበሪ። ናቶም ናባይ ግደፍዮ። ናይቲ ዋሕስ ቴሌፎን ሒዘ ስለ ዘለኹ፣ ባዕለይ ክውድእ እየ። በቃ፣ ከምታ ዘበላሸኻያ ባዕልኻ ዕረያ። ባዕለይ፣ ባዕለይ። በዝስ ቅሰኒ። ሓደራ ግን፣ ኣብ ክፉእ ኣይትዛረብ ጥፉእ ስለ ዝኾነ፣ ሰብኣይኪ ከይሓርቀኪ ቀስ ኢልኪ ዝሕልዮ። ከይደ በሊ። ደሓን ንሱስ። ዝኾነ ነገር ሓድሽ ተሎ ክድውለልኪ እየ። ሕራይ፣ ሕራይ በል።